ሳላ ዝተሳእነ ዝተረኽበ ዘየለ፣ ጥሜትን ዕርቃንን ብዕልና። ስነ ጥበባዊ ትኩእ ኣለም ኣብ ጥበብ ኤርትራ ካብቶም ዝቑጸሩ በጻብዕ ግን ከኣ ዓንዲ ምዃኑ ምስክር ዘድልዮ ከም ዘይኮነ ንሕና ንምስክር። ንእስነቱ፣ ኣእምሮኡ፣ ጉልበቱ፣ ሓይሉ፣ ፍልጠቱ ብዘይ ክፍሊት ንዝደኸመ ሕልናና ምጽንናዕ፣ ንዝናፈቐ የዕንትና ንብዓት፣ ንተስፋ ዝቖረጸ መሓውርና ጽንዓት፣ ንሓድነት ከም ህዝቢ ምርኩስ ኮታ ብጥበባዊ ብቕዓቱ ንህዝቢ ብዘይ ክፍሊት ህዝቢ እዩ ገንዘበይ እናበለ ከይሰልከየ ዝጎየን ዝጎይ ዘሎ ኤርትራዊ ስነ ጥበበኛ እዩ እሞ፣ ሕጂኸ ኣነ፣ ንስኻ፣ ንስኺ፣ ንሕና ከም ህዝቢ ንትኩእ እንመልሰሉ ሰዓት ኣኺሉ ኣሎ። ፍረ ብርኩ ዝኾነ ውሉዱ ህፃን ብሩኽ ትኩእ ኣለም ንሕክምና ኣብ ሃገረ ኩዌት ብዓቕሙ ስድራ ቤት እኳ ክሕከም እንተጸንሐ፣ ግና ንዝለዓለ ሕክምና ናብ ኤውሮፓ ክሕከም ሓካይም ወሲኖምሉ ኣለዉ። ስለዚ ትኩእ ኣለም ብዘለዎ ብዝናይ ሕጂ ዓቕሚ ብቕዓት ይኹን ናይ ቁጠባ ዓቕሚ ስለ ዘይብሉ፣ ኣነ ንስኻ ንስኺ ንትኩእ ኣለም ከምቲ ንሱ ኣለና ዝበለና ንሕና እውን ኣለናልካ ንበሎ። ሰላም፣ መጀመርታ ኣብ ዘለኹሞ ሰላምን ቅሳነትን ንምንየልኩም ሓውኹም ቆርጫጨ። ብምቕጻል ህፃን ውድና ብሩኽ ትኩእ ኣለም፣ ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወፃኢ ሃገር ኢሎሞ ስለ ዘለዉ፣ ኩልና በብዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል በዚ ኣጋጣሚ ጻውዒተይ የቕርብ። የቐኒለይ። ኩልኩም ኣሕዋትን ኣሓትን፣ ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላህና ሓላፍነት እዩ እሞ ኢደ ኢድካ ብምባል ብርሃን ንኹን። ሰላም ሰላም ኣሕዋት፣ ሓውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኹላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮት እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ፣ የሕዋት ከምቲ ባህልና ሓደራኹም ኢደ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ጆኔ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ብዘሎ ከቢድ ናይ ምርኣይ ጸገም ንኽእለ ኣብ ትሕቲ ፈጣሪ ኢደ ኢድካ ኢልና ንኽንሕግዞ መልእኽተይ የመሓላልፍ። የቐኒለይ። ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደ ሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ ንህፃን ብሩክ ትኩእ ኣለም ንብርሃኑ ናብ ንቡር ንኽምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሓይለ ኣብ ጀገር እየ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ብሩኽ ትኩእ ኣለም ካብ ነፍሲ ወከፍ ኤርትራዊ ሓገዝ ይደሊ ስለ ዘሎ፣ ብሽም ኣቦኡ ስነ ጥበባዊ ትኩእ ኣለም ዓዓቕምና ክንሕግዞ ለበዋ የመሓላልፍ። ሰላም ሰላም፣ ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ። በጃኹም እዚኣ ክለዋወኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ፣ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ፣ እዚኣ እየ ክለዋወኩም ዝኽእል። ኣኣብ ዘለኹሞ ዕድመን ጥዕናን ንምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ምሉእ ተስፋ እየ። የቐንየለይ። ሳላ ዝተሳእለ ዝተረኽበ ዘየለ፣ ጥሜትን ዕርቃንን ብዕልና ደበለ፣ ብባድነት ጅባ ክብሪ ክልካ። ንሕና ከም ፍጡራት ኣብ ፈተነ ከም ዘለና ኣነ፣ ንስኺ፣ ንስኻ ንኣምን ኢና። ህፃን ብሩክ ትኩእ ኣለም ድማ ሰኣን ሕክምና፣ ሰኣን ሕርካም ቅርሺ፣ ኣብ ጸላም ንኽበሊ ምፍራድ ግና ሕልናና ዝቐትል፣ ጸገምና ዘመስክር ከይከውን። እምበኣርከስ፣ እጃመይ እጃምካ እዩ። ንህፃን ብሩክ ከኣ ካብ ዘላትና በረከት ከከም ዓቕምና ብምምጣው፣ ከም ወለዲ ከም ኣሕዋት ኢደ ኢድካ ንበል። ስለዚ ንህፃን ብሩክ ትኩእ ኣለም ብርሃን ንኹኖ፣ ኣለና ንበሎ። ናይ ሕክምና ሓገዝ ይደሊ ኣሎ እሞ፣ ካብ ከብ ዘለና ንሓግዞ። ኣልማዝ መን ኢኺ ትበሃሊ? ኣልማዝ መን ኢኺ ትበሃሊ? ኣልማዝ ሽኮሪና ጸብሒ ትሰርሓለይ። ኣልማዝ ሽኮሪና እየ ጸብሒ ትሰርሐለይ ንዓይ። ኣልማዝ፣ ንዓኺ ጊታር ሃሪመ ይደርፈልኪ ኣለኹ። ብእውነት? ንስኺ ኸኣ ኣይትፈትውንን ኢኺ። ላ ፈትወካ እምበር። መቀርተይ ናይ ልበይ እምበር ፈትወካ። ንማሽን ክሕጎሰላ ጊታር ክሃርመላ ደልየ። ኣነ ንማሽነይ ክሕጎሰላ ደልየ ጊታር ይሃርመላ ኣለኹ። ንማሽን ጊታር ይሃርመላ። ኦ፣ ፍቕረይ፣ ማንኪ ፍቅር። ካባኺ ተፈሊኻ ስለ ዘይነበር፣ ከይዝርፍዋ እናበልኩ ካብ ዝጠራጠር፣ በጃኺ ቃል ኪዳን ንእሰር። ኦ፣ ክብርቲ ፍቕረይ፣ ኣበራ ኣልቦ ኾንኪ ምሒር ትፍቀር። ካባኺ ተፈሊኻ ስለ ዘይነበር፣ ከይዝርፍዋ እናበልኩ ካብ ዝጠራጠር፣ በጃኺ ቃል ኪዳን ንእሰር። ኣሄ፣ ግደፍባ፣ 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 ከይተዕብደኒ። ቃልካ ክሰምዕ ኣይደልን፣ ትም በል ትም። ከይበዝሕ፣ ናይ ብሩኽ ወድኻ፣ ዓይነ ስውር እዩ ዓይኑ። ከምዚ ከሎ ግን ተጠኒሱ ብሩክ። ቃል ግን ኣላ ናተይ። ምሳቲ ቃል ናተይ ከኣ ወዲ ክውለድ ከሎ፣ ክልተ ኣዒንቲ ዘይብሉ፣ እተን ዓይኒ ዝበሃላ ዘይብሉ። እሱ ከይኣክል ከኣ በዚ እተን ገለ ወጻኢ ተበል እንዳፈሰሰ እየ ገዲፈ እዛ ዓዲ መጺአ፣ ሕክምና እየ ንኣብዮምኒ፣ ገለ ገዲፈ መጺአ። ተስፋ ኣይትቑረጺ፣ ኣጆኺ ጽንዒ፣ ስኢነልኪ በጃኺ ጉልባብ ከይትኽልዒ፣ ተመስገን ኢልኪ ጥራይ ሸውሃት ግቐጺ። ኣይጨክን ልብኺ ትትረሪ፣ ኣብ ጎነይ ውዒልክስ ምሳይ ባሕ ሕደሪ። ኣሽምባይ ንስኻ ንስለ ናጽነት ነብሱ ዝበጀወ፣ ሰብ ክነሱ ንሰብ ሕማቕ ዝገበረ፣ ዘለኣለም ዝነብር እንዳተዘከረ። ዕትብተይ እንዲኻ ዋሕስ ህልውናይ፣ ተዘይተዓደልኩ ምሳኻ ምቕናይ፣ ጽንዓት ኮይኑኒ ኣሎ ዝኽርኻ ምዝናይ። ማነይ ኢኺ፣ ማነይ፣ ማነይ ኢኺ፣ ማነይ ኣደይ መዓረይ፣ ንኺ ዘይትበርስ ማነይ። ሓወይ ዝበልክዎ እናሰርሐ ስራሕ ጓና፣ ጥልመት ደቂ ሰባት ምሂሩኒ፣ ዘይትጠልም ዘይትጭክን ኣደ ጥራይ ምዃና። እንታይ ክብሪ ኣለኒ ብዘይ ብዘይ ኣደይ ብዘይ ሃገረይ፣ ሬሳይ ኳዕቸ ብኽብሪ ክሳብታ መቓብረይ። ዝህየብ ከላዩ ዝግባኣ ኣደ ምርዳኣ፣ እንታይ ፋይዳ ኣለዎ እቲ ሓመድ ምስ በላዖ። ሓዳሽ ደርፊ ብተስፋ ኣለም ኣረፋይነ ቆርጫጭ ጎጆ ትብል ዜማ ናይ ቆርጫጭ ግጥሚ ከዓ ናትካ። ቆይኩም ዚሕና ናብ መኣዲ መፍታ ጓና ኮይና ዓዲ። ዓደይ ዓዲ ዓደይ ንሓድሕድ ዓያሹ ክበኣሱ ደሞም ብጭካነ ይፋሰሱ ጉዶም ምስ ተዘርወ ይጠዓሱ ጸባ ዶ ሕፈስ እዩ ተፈሲሱ። ደጋፍን ተቃዋሚ ኢልና ንፈላለ ዘለና ሰባት ክንጸንዕ ኣለና ንሕና። ንስኻ እስላማይ ኢኻ። ብትኽክል። ረየና ሓደ ጌርና ዘለና ረየና። ኣታ መታ ሎምኸ ወሎምኸ ደለና ወሎምኸ ኣየ።